ስርዓት አብይ አብ ከባቢታት ዞባ ምዕራብ ጎንደር ዝርከባ ክልተ ዓድታት ሙሉእ ብሙሉእ ከም ዘቃጸለን ብመሰረት ካብ ሳተላይት ዝተረኽበ ኣሳእል ክረጋገጽ ተኻኢሉሎም መንገድ አየር ኢትዮጵያ አካል ናይቲ አብ ትግራይ ዝካየድ ዘሎ ዝርኢ ናይ ምጽናት ወራር ምዃኑ ዘረጋግጽ ጭብጥታት ረኺበ ክትብል መርበብ ሓበሬታ ሲኤንኤን ኣፍሊጣ ኣብዛ ወርሒ እዚኣ ቅድሚ ክልተ ዓመት እቲ ሕጂ ኣብ ልዕሊ ህዝቢ ትግራይ ዝርኢ ናይ ምጽናት ወራር ብምእዋጅ ጥሜት ከም መሳርሒ ኩናት ብምጥቃም ኣማኢት ኣሸሓ ዜጋታት ብጥሜትን ዓጽቦን ሂወቶም ክትሓልፍ ዝገብር ዘሎ ስርዓት ኣብ ኣሕመድ ዓሊ ዝበለጸ ናይ ሰላም ኣብነት ተባሂሉ ብኣባላት ኮሚቴ ኖቤል ሰላም ኖርዌይ ዝተዳለወ ናይ ክብሪ ሽልማት ተረኪቡ ምንባሩ ዝፍለጥ እዩ። ኣብዚ ሰሙን እዚ ግን ነዚ ብዝምልከት ሓዱሽ ምዕባለታት ኣጋጢሙሎ ብመልክዕ ትንታነ ናባኹም ከነብሉ ኢና። ኣብ ሊቢያ ዝርከቡ ስደተኛታት ኣብ ዘሰክፍ ኩነታት ከም ዝርከቡ ሰራሕተኛታት ዶብ ኣልዋ ሓካይም ገሊፆም። ብዛዕባ ድሮናት ኢማራት ኣብ ኢትዮጵያ ብዝምልከት ኣብ መራኸቢ ብዙሃን ዝቃላሕ ዘሎ ዜናታት ዝድህስስ ትንታነ እውን ናባኹም ከነብሎ ኣዳሊነየ ካብ ዘለና መደብ እዩ። ሰናይ ምክትታል። ስርዓት አብይ አብ ከባቢታት ዞባ ምዕራብ ጎንደር ዝርከባ ክልተ ዓድታት ሙሉእ ብሙሉእ ከም ዘቃጸለን ብመሰረት ካብ ሳተላይት ዝተረኽበ ስእልታት ክረጋገጽ ተኻኢሉሎም ሕብረተሰብ ቅማንት ካብ ስርዓት ብልጽግናን ምምሕዳር ክልል ኣምሓራን ዝበጽሖም ዘሎ ግፍዕን ስቃይን ንምንጋፍ ኣብ ጎኒ ሓይልታት ምክልኻል ትግራይ ብምዃን ኣንጻር ስርዓት አብይ ቃልሲ ድሕር ምእዋጆም ስርዓት አብይ ኣብ ልዕሊ ሰላማውያን ሰባት እቲ ሕብረተሰብ ጅምላዊ ቅትለት ከካይድ ጀሚሩ ከም ዘሎ ኣብ ዝተፈላለዩ ኣጋጣሚታት ክሕበር ዝፀንሐ እዩ። እንሆ ድማ ሕጂ ነዚ ዘራጉድ ጭብጢ ብመንገዲ ሳተላይት ዝተለዓለ ኣሳእል ከም ዝተረኽበ ኣልጀዚራ ሎሚ ኣብ ዝዘርግሓቶ ዜና ኣቃሊሓ። እቲ ካብ ሳተላይት ዝተረኽበ ሓበሬታ ከም ዘረድኦ ኣብ ከባቢ ዞባ ምዕራብ ጎንደር ዝርከባ ክልተ ዓድታት ናይ ቅማንት ብደብዳብ ከቢድ ብረትን ነፈርትን ሙሉእ ብሙሉእ ከም ዝተቃፀላ ዝሕብር ምዃኑ እውን ንምፍላጡ ተኻኢሉሎም። ኣብቲ ብኣልጀዚራ ዝቐረበ ጸብጻብ ብተወሳኺ ስርዓት አብይ ኣብ ልዕሊ ተጋሩን ቅማንትን ጥራይ ዘይኮነን ኣብ ልዕሊ ህዝቢ ኣምሓራ እውን ብስውር ጅምላዊ ቅትለት ከም ዝፈጸመ እዩ ዝሕብር። ከም ዝፍለጥ እቲ ስርዓት ኣብቶም ሓይልታት ምክልኻል ትግራይ ዝርከበሎም ከባቢታት ጸዓቂ ዘለዎም ናይ ነፈርትን ከበድቲ ብረታትን ደብዳብ ብምክያድ ብኣማኢት ዝቁፀሩ ሰላማውያን ዜጋታት ኣምሓሩ ከም ዝቐተለን ኣብ ልዕሊ ቤት ትምህርትታት ናይ ጥዕና ማእከላትን ከምኡውን ቤተ እምነታትን ዕንወት ከም ዘብፅሐን ዝፍለጥ እዩ። መንገድ አየር ኢትዮጵያ አካል ናይቲ አብ ትግራይ ዝካየድ ዘሎ ዝርኢ ናይ ምጽናት ወራር ምዃኑ ዘረጋግጽ ጭብጥታት ረኺበ ክትብል መርበብ ሓበሬታ ሲኤንኤን ኣፍሊጣ። እታ መርበብ ሓበሬታ ብመሰረት ካብ ናይ ዓይኒ መሰኻክር ዝረኸበቶ ሓበሬታን ካብ ዝተፈላለዩ ናይ ሓበሬታ ጨናፍር ዝኣከበቶ መረጋገጽን ኣብ ዘውፅኣቶ ጸብጻብ መንገድ አየር ኢትዮጵያ ካብ ፈለማ ወርሒ ሕዳር ኣትሒዙ ኣብ ልዕሊ ትግራይ ኣብ ዝተኣወጀ ወራር ኢድ ከም ዝሓወሰ ገሊጻ። ዋንነት መንገድ አየር ኢትዮጵያ ዝኾነት ካርጎ ካብ ምዕርፎ ነፈርቲ ቦሌ አዲስ አበባ ባህር ዳር አስመራን ባጽዕን ሰራዊትን አጽዋርን ብምጽዓን ናብ ግንባራት ከተጋዓዕዝ ምጽናሓ ዘረጋግጽ ጭብጥታት ከም ዝረኸበት እያ መርበብ ሓበሬታ ሲኤንኤን ኣፍሊጣ ዘላ። አባላት መርበብ ሓበሬታ ሲኤንኤን ነቲ ኣብ ልዕሊ ትግራይ ዝተኣወጀ ዘርኢ ናይ ምጽናት ወራር ብቐጻልን ብቕረባን ኣብ ምክትታል ከም ዝርከቡ ዝፍለጥ ኮይኑ ኣብ ዝሓለፈ ወርሒ ሚያዝያ እውን አባላቱ ናብ ትግራይ ብምልኣኽ ነቲ ብሓይልታት ብልጽ ግናን ኤርትራን ዝካየድ ዝነበረ ረድኤት ናይ ምክልካልን ምጭዋይን ተግባራት ኣቃሊዓቶ እያ። ብተወሳኺ እውን ሓይልታት ኣምሓራ ኣብ ልዕሊ ተወላዶ ዞባ ምዕራብ ትግራይ ዘብፅሕዎ ዘለዉ ዘስካሕክሕ ግፍዕን ስቃይን ብዕምቆት ከም ዘቃልሓቶ ዝፍለጥ እዩ። ኣብዚ ውሽጢ ሰሙን ድሮናት ኢማራት ናብ ኢትዮጵያ ኣትየን ዝብል ዜናታት ብብዝሒ ክጋዋሕ ይስማዕ ኣሎ። ስርዓት አብይ ካብ ኢራንን ቱርክን ብመልክዕ ልቃሕን ሸመታን ድሮናት ድሕሪ ምእታው ኣብ ልዕሊ ወታደራዊ ሚዛን ዘምፅኦ ለውጢ ብዘይምህላው ብሚልዮናት ዶላራት ዝግመት ክሳራታት ክስከም ኮይኑ እዩ። እተን ካብ ኢራን ዘምፀን ሙሃጃር 6 ዝዓይነተን ድሮናት ምስ ኣቀማምጣ ቅርፂ መሬት ኢትዮጵያ ዝኸይድ ቴክኒካዊ ብቕዓት ስለዝሓፅረን ኣብቲ ዝካየድ ዘሎ ኩናት ኣድማዕነትን ትሑት ብምዃኑ
ብባይራክታር ቲቪ ቱ ዝፍለጣ ድሮናት ቱርኪ ክእትዩ ተራእዩ። እዘን ድሮናት እዚአን እውን ብሰንኪ ቅርፂ መሬት እቲ ሃገርን ሓይልታት ምክልኻል ትግራይ ዝኽተሎ ዘሎ ቅዲ ኩናትን ኣድማዓነትን ከምቲ ዝድለ ኮይኑ ብዘይምፅንሑ ስርዓት ኣብይ ጉዳይ ድሮን ሕማም መርዘን ኮይንዎ ይርከባሎ። ኣጋር ሰራዊትን ሓይሊ ኣየር እቲ ሃገርን ብሰንኪ ካብ ሓይልታት ምክልኻል ትግራይ ዝበፅሖ ከቢድ ክሳራታት ኣብ ዝተሓተ ወተሃደራዊ ብቕዓት ይርከብ ብምህላው ስርዓት ኣብይ ነቲ ኣብ ፍጹም ምድኻም ዝርከብ ሰራዊትን ሓይሊ ኣየርን ተስፋ ንምሃብ ዘይበሎን ዘይጎበሮን የለን። ነቲ ኣብ ፍጹም ምድኻም ዝርከብ ሰራዊት እቲ ሃገር ሞራል ንምሃብ ብመንገዲ ባዶ ሰለስተ ቢሉ ዝተፈላለየ ወረታት ኣብ ምንዛሕ ዝርከብ ስርዓት ኣብይ ሰራዊት እቲ ስርዓት ምስ ሓይልታት መሻርክቱ ካብ ትግራይ ተፀራሪጎም ቅድሚ ምውፅኦም ኣብ ከባቢ ማጨው ኣብ ወርሒ ጉንበት ዝተለዓለ ስእሊ ድሮናት ናይ ሕጂ ብዝብል ንፕሮፓጋንዳ ይጥቀመሉ ከም ዘሎ ተሓቢሩ። እዚ ቅድሚ ሓሙሽተ ኣዋርሕ ኣብ ከባቢ ማጨው ዝተለዓለ ናይ ድሮናት ስእሊ ግን ከዓ ሓደሽቲ ክብሉ ኣብ መራኸቢ ብዙሃን ዘዋዓውዕዎን ዘለዉ ቪቶል ወይ እውን ጋርሙሻ ዝዓይነተን ድሮናት ኢማራት ቴክኒካዊ ስራሓትን ንወተሃደራዊ መዓላ ተባሂለን ከምዘይተሰርሓ እዩ እቲ ነዘን ድሮናት ዘፍረየ ብኮንግሎሜሬት ኤጅ ኢንቲቲ ዝፍለጥ ትካል ዘረጋግጽ። እዘን ድሮናት በቲ ዝገጠመለን ካሜራ ተሓጊዘን ኣብ ከባቢታት ዶብ መስመር ነዳዲ ኣብ ዓበይቲ ናይ ኢንዱስትሪ ፋብሪካ ካታትን ኣብ ውሽጢ ናይ ንግዲ መራክብን ከምኡውን ኣብ ስለያው ንጥፈታትን ሓበሬታ ንምእካብን ንምክትታልን ከም ዝተሰርሓ እዩ ኣብ ገጻት ናይቲ ነዘን ድሮናት ዘፍረየ ትካል ሰፊሩ ዘሎ ሓበሬታ ዘረድም። ስለዚ እዘን ሕጂ ኣብ ኢትዮጵያ ከም ዘለዋ ዝሕበር ብቪቶል ወይ እውን ጋርሙሻ ዝፍለጣ ድሮናት ኢማራት ካብ ነዊሕ ኣዋርሕ ኣትሕዘን ኣብቲ ሃገር ከም ዝፀንሓን ኪንዮ ናይ ደረቕ ምስልን ተንቀሳቃሲ ምስልን ሓበሬታ ምእካብ ኣብ ልዕሊ ወተሃደራዊ ዕላማታት ናይ መጥቃዕቲ ስርሒታት ከካይዳ ዝኽእል ብቕዓት ግን ፈጺሙ ከም ዘይብለን ክፍለጥ ይግባእ። እተን ኣብ ምጅማር ወራር ትግራይ ዝተሳተፋ ድሮናት ኢማራት ግን ብነዋሕቲ ክንፊ ዝፍለጣ ስራሓት ቻይና ምዃንን እዩ ዝሕበር። ኣብዛ ወርሒ እዚኣ ቅድሚ ክልተ ዓመት እቲ ሕጂ ኣብ ልዕሊ ህዝቢ ትግራይ ዘርኢ ናይ ምፅናት ወራር ብምእዋጅ ጥሜት ከም መሳርሒ ኩናት ብምጥቃም ኣማኢት ኣሸሓት ዜጋታት ብጥሜትን ዓፅቦን ሂወቶም ክትሓልፍ ዝገብር ዘሎ ስርዓት ኣብይ ኣሕመድ ዓሊ ዝበለፀ ናይ ሰላም ኣብነት ተባሂሉ ብኣባላት ኮሚቴ ኖቤል ሰላም ኖርዌይ ዝተዳለወ ናይ ክብሪ ሽልማት ተረኪቡ ምንባሩ ዝፍለጥ እዩ። ብዕድመ ንእሽተይ ብምንባሩን ኣብ መድረኽ ወፂኡ ብዝመደሮም ዘረባታት ልቦም ዝተሰልቡ ዜጋታት እቲ ሃገርን ኣባላት ኮሚቴ ኖቤል ሰላም ኖርዌጃውያንን በኣር ምን ከም ኣብይ ክብሩ ግዜ ኣይወሰደሎምን። እታ ኣብ ዓመተ 2019 ዝበለፀ ናይ ሰላም ኣብነት ተባሂሉ ንዝርቋሕ ዝተዳለወት ዘውዲ ድማ ንዘላዓለም ካብ ዝኽሪ ብዙሓት ኣካላት ክሃስስ ብዘይክእል መልክዕን ኣብ ልዕሊ ኣባላት ናይቲ ኮሚቴ ከቢድ ጣዕሳ ዝፈጠረ ስሕተት ብምፍጻምን ንኣብይ ኣሕመድ ዓሊ ክትወሃብ ወሰኑ። ተቀዳዲምካ ኣይትን ኣዶ ምሕማዩ ከይከፍኣካ ከም ዝበሃል ድማ እቲ ኣብነታዊ ናይ ሰላም ሃዋርያ ብምባል ኣኽሊል ክደፍእ ዝተባረኸ ስርዓት ኣብይ ዓመት ኣብ ዘይመልእ ኣብ ልዕሊ ትግራይ ዘርኢ ናይ ምፅናት ወራር ብምእዋጅ ኣማኢት ኣሸሓት ዜጋታት ብዘስካሕ ክሕግፍዕን ስቃይን ሂወቶም ክትሓልፍን ኢትዮጵያ ብዕግርግርን ህውከትን ክትሕመስ ገይሩ ይርከባሎም። እዚ ከም ድል እንሃለዎ እውን ጥሜት ከም መሳርሒ ኩናት ብምጥቃም ናብ ህዝቢ ትግራይ ሰብኣዊ ረድኤት ከይሓልፍ ዕግታ ብምእዋጅ ሚልዮናት ዜጋታት ከቢድ ናይ ጥሜት ሓደጋ ከንፀላልዎምን ብኣማኢት ኣሸሓት ዝቁፀሩ ህፃናት ንዓፅቦ ብምቅላዕ ኣእዛና መዓልታዊ ሞት ህፃናት ትግራይ የዳምፅ ኣለዋ። ብሰንኪቲ ስርዓት ኣብይ ኣብ ልዕሊ ትግራይ ዝኣወጆ ዘርኢ ናይ ምፅናት ወራር ስዕቡ ዘጋጠመ ገበናት ኩናትን ግህሰት ሰብኣዊ መሰላትን ማሕበረሰብ ዓለምን ኣሜሪካን ኣብ ልዕሊ እቲ ስርዓት ተደጋገምቲ ክስታት ከቕርቡ ዝስምዑ ዘለዉ ኮይኖም ኣሜሪካ ክሳብ ኣብ ልዕልቶም ኣብ ትግራይ ገበና ዝፈፀሙ መራሕትን ኣዘዝትን ሓይልታት ናይ እገዳ ስጉምቲ ምውሳዳን ሕጂ እውን ትርር ዝበለ ናይ እገዳ ስጉምቲ ክትወስድ ምዃና ክትሕብር ምፅንሓ ዝፍለጥ እዩ። እዚ ከምዚ ልናሃለወ ስርዓት ኣብይ ኣብዚ ውሽጢ ሶሙን ንኣባላት ቤት ፅሕፈት ውዱ ሕብራት ሃገራት ካብቲ ሃገር ድሕር ምስጓጉ ድማ ነቲ ኣብ ልዕሊኡ ክቐርብ ዝፀንሐ ክስታት ዘራጉድ ተወሳኺ መርትዖ ምዃኑ ካብ ዝተፈላለዩ ኣካላት ፀብጻባት ይቐርብ ኣሎ። በዚ መሰረት ድማ ኣብዚ ሕጂ እዋን ዜጋታት ኖርዌይ ብሓፈሻ ህፃናት ድማ ብፍላይ ኣብቲ ስርዓት ኣብይ ቅድሚ ክልተ ዓመታት ናይ ሰላም ኖቤል ሽልማት ዝተቐበለሉ ኣፍ ደገ ኣዳራሽ ሃገረ ኖርዌይ ነቶም ኣብ ትግራይ ብሰንኪቲ ስርዓት ዝኣወጆ ናይ ዕግታ ተግባር ንዓፅቦ ተቃሊዖም ናይ ዘለዉ ህፃናት ዝገልፅ ምስሊ ባምቡላታት ብምቕማጥ ብቋንቋታት እንግሊሽን ናይቲ ሃገርን ኣብ ልዕሊ ተጋሩ ዝፍፀም ዘሎ ጅምላዊ ቅትለት ደው ክብል ሽልማት ስርዓት ኣብይ ክምለስ
ቅትለት ህፃናት ደው ክብል ኩናት ትግራይ መፍትሒ ክግበሮ ዝብሉን ካልእን ጭርሑታት ኣብ ካርቶናት ተፃሒፎም ኣብ ቅድሚቲ ቤት ፅሕፈት ዘርጊሖም ይረኣዩ ኣለው። ኣብ ሊብያ ዝርከቡ ስደተኛታት ኣብ ዘሰክፍ ኩነታት ከም ዝርከቡ ሰራሕተኛታት ደቡብ ኣልባ ሓካይም ገሊፆም። ኣብ ሊብያ ብሓይልታት መንግስቲ ተገፊፎም ዝተኣስሩ ስደተኛታት ኣብ ኣዝዩ ኣሰካፊ ኩነታት ከም ዘለዉ ሰራሕተኛታት ረድኤት ክገልፁ ከለዉ ኤጀንሲ ደቡብ ኣልባ ሓካይም ዝተባሃለ ገባር ሰናይ ብወገኑ ሰራሕተኛታቱ ብስደተኛታት ኣብ ዝተፃበቡ ኣብያተ ማእሰርቲ ደቂ ተባዕትዮ ጠጠው ክብሉ ተገዲዶም ከም ዝረኣዩን ገሊኦም እውን ንመዓልታት እኽሊ ከም ዘይለኸፉን ሓቢሩ። ኣብ ርእሰ ከተማ ሊብያ ማለት ትሪፖሊ ኣብ ዝቀረባ መዓልታት ብውሕዱ ልዕሊ 5,000 ስደተኛታት ተኣሲሮም ከም ዘለውን ኣብ ካልእ መዳጎኒ ማእከል እውን ሓያል ጎንፂ ዘስዓበ ናይ ምህዳም ፈተነ ከም ዝነበረ እቶም ሰራሕተኛታት ረድኤት ከም ዝረኣዩ ገሊፆም። እቶም ዝበዝሑ ስደተኛታት ካብ ሃገራት ኤርትራ፣ ሱዳን፣ ሶማል፣ ባንግላዴሽን ከምኡ ውን ዝተፈላለየ ሃገራት ትሕተ ሰሃራን ዝመፁ ምዃኖም ዝገለፀ እቲ ፀብጻብ ውድብ ሕብራት ሃገራት ነቶም ኣብ ሕማቅ ኩነታት ዝርከቡ ስደተኛታት ንምድሓን ተበግሶ ክወስድ ይግባእ ክብሉ ብዙሓት ተጣበቕቲ ሰብኣዊ መሰላት ዝኾኑ ኣካላት ፃውዒት ኣብ ምቕራብ ይርከቡ ኣለው። ኣብ ዝተፈላለዩ ኩርናዓት ዓለም ብምዃን ንመደባትና ኣብ ምክትታል ዝፅናሕኩም ክቡራት ሰማዕትና ንሕጂ ተዳልዮም ዝነበሩ ዜናታት ነዞም ክትከታተልዎም ዝፅናሕኩም ይመስሉ ነይሮም። ኣብ ቀፃሊ ብካልእ ዜናታት ክሳብ ንራኸብ ሰሰናዩ።